ሰላም ተኸታተልቲ መደብና መደብ እጅሜ ዳዕሪ ንሎም ዝበልናዮ መደብ ሒዝናልኩም መፂና ኣለና። ሰናይ ምክትታል ክኾነልኩም ብክብሪ ንዕድም። ሳብስክራይብ ዘይገብር ናብዛ ቻነል ሳብስክራይብ ክትገብሩ ነታ ምልክት ቃጭል ጠዊቕኩም ድማ ወትር ተኸታተልቲ ንኻትኮኑ ብክብሪ ንዕድም። ሽምባር ክቡራት ተኸታተልትና ንሎም ከዓ ክልተ ኣብ ሒዘልኩም መፂ ኣለኹ። ናይ መሰንጀር ጉዳይ ማለት እዩ። መሰንጀር ሓዱሽ ሕጊ ውፅኢ ኣሎ። እሱ ድማ ካብ 8 ሰብ ንላዕሊ ከደውል ከም ዘይክእል ማለት እዩ። ኩላትና ርእናዮ ኣሎና። እሽ እምበር ነዚ ዝትክእ ወይ ከዓኒ ጠቕመናይ ዝበልኩ ክልተ ኣብ ሒዘልኩም መፂ ኣለኹ። እሱ ድማ ኣብዚ ሆም ስክሪን ንሪኦ ዘለና ማለት እዩ ዛሎ ኤን ቴሌግራም ማለት እዩ። እዘን ኣብዚአን ኣዝአን ፅቡቃትን ክሳብ ዝደለኻዮ ሰብ ከዓኒ ጉረብ ክትወጡ ትኽእል ኢኻ ክትድውል እውን ትኽእል ኢኻ ማለት እዩ። እቲ ሰብ ዛሎ ክህልዎ ኣሎ ወይ ከዓ ቴሌግራም ኣለዎ ዝደለኻዮ ቀዳምነት ማለት እዩ። ንክልትአን ኣብ ፕሌይ ስቶር ወይ ከዓ ኣብ ፕሌይ ኢና ንውርደን ማለት እዩ። ኣብ ኣይፎን ይኹን ኣብ ኣንድሮይድ ሊንክ ኣብ ታሕቲ ክገድፈልኩም እየ። ኣብቲ ሊንክ ጠዊቕኩም ኖርማ ክተወርድዎን ትኽእልኹም ማለት እዩ። እሽ እምበር በዛ ዛሎ ትብልኩን ጅምር ኢና ማለት እዩ። ዛሎ ቅድሚ ሕጂ ውርድያ ነይረ ብጣዕሚ ስማርት ኣብያ ማለት እዩ። ብቀሊል ኮኔክሽን ማለት እዩ። ብዙሕ ኮኔክሽን ኣይትውድእን እያ። ቪድዮ ትድውል ትኽእል ኢኻ፣ ቻት ክትፅሓፍ ትኽእል ኢኻ። ብጣዕሚ ስማርት እያ ማለት እዩ። ስለዚ ንጠቐመላ ኢና። እምበር ሕጂ ግሩፕ ንኸሪኦኩም እየ ማለት ከመይ ገርና ክሬት ንገብር ግሩፕ ኣብ ዛሎ ማለት እዩ። ኣብዚ ታሕታይ መበል ሳሰይ ዘላትና ናሃርማ ማለት እዩ። ኣብዚ ናይ ፕላስ ምልክት ዘሎ ናሃርም ብድሕሪኡ ኣድ ንገብሮም ነቶም ዝደለናዮ ሰብ ኣነ ኮንታክት የብለዮም ብዙሕ ማለት እዩ። ከምዚ ገርና ነጸልሞም ሕጂ ምስ ተጸለምና ኣብዚ ታሕታይ ኣላትና ኣብዚ ንሪኦ ዘለና ኣረው ዘላ ሰማያዊት ኣረው ናሃርማ ድሕሪኡ ሽዑ ወዲ ኣላ። ኣብዚ ላዕላይ ከዓኒ ግሩፕ ኒም ድብላሎ ሰት ግሩፕ ኒም ድብላሎ ግሩፕ ናይ ደለኻዮ ናይ ማሕበርቲ ኮይኑ በትስም ማሕበር ማለት እዩ። ውልቀኻ ትገብሮ ተለኻ እውን ብውልቀኻ ትገብሮ ትኽእል እያ። ከምዚ ጌርና ክሳብ ዝደለና ዓቐን ክትሕዘልና ትኽእል እያ ማለት እዩ። ለስኮ ናብታ ካልእቲ ማለት እዩ ቴሌግራም። ቴሌግራም ዳርጋ መብዛሕትና ኩላትና ንፈልጦ ኢና ማለት እዩ። ጉዳይ ቴሌግራም ኣብዚ ላዕላይ ናይ ሰለስተ ኣረው ዘለና ናሃርሞ ማለት እዩ። ኣብ ላዕሊ መፂና ኣሎ ኒው ግሩፕ ኒው ግሩፕ ትብልና ኣላ ናሃርሞ። ከምዚ ስቲ ናትና ኮንታክት ከምዚ ኢሉ ክመፀና እዩ ማለት እዩ። ኣብዚ ብዙሓት ኣለና ነዚኦም ኢና ከምዚ ገርና ናሃርሙን ቆፃሊ ኮነልና ማለት እዩ። ዘለናዮ ከምዝደለናዮ ከምዚ ገርና ናሃርም ስጋብ ዝደለናዮ ኣብዚ ላዕሊ ሕጂ እንታይ ይብለና ኣሎ ክሳብ 200,000 ሰሌክ ክትገብር ትኽእል ኢኻ ወይ ከዓኒ ኮንታክት ትገብሮም ትኽእል እያ ወይ ከዓ ጆይን ክትገብሮም ኢኻ ግሩ ማለት እዩ። ኣብዚ ላዕሊ ትንሪኦ ዘለና ናይ ቴሌግራም ኣዝዩ ዝገርም 200,000 ዝኣክል ሰባት ጆይን ክትገብር ትኽእል ኢኻ ክትደዋወሉ እውን ትኽእል ኢኻ ማለት እዩ። ዞ እዚኣታ ዝበለፀት ካብቲኣ ኮይና ተረዲኣት ንላ ናትኩም ርጫይ ብላይኩም ከዓኒ ክትስታይ ክትብለኹም ማለት እዩ። ኣይሆፕ ክልቲአን ጠቐምቲ ኮይነን ክትረኽብኩመን ክትኮን ተስፋ ገብር። እቲ ናይ መሰንጀር ግን ክሳብ መዓስ ምዃኑ ኣይተፈልጠን ኣሎ። ሓዱሽ ነገር እንተመፅኡ ክነምፃልኩም ምዃንና ፕሮሚስ ናኣቱ ማለት እዩ። ንሎም ዝበልኩም መደብ እምበኣር ነዚ መስል ነይሩ። ሊንክ ኣብ ታሕቲ ደጊሞ ክገድፈልኩም እየ። ኣብ ሊንክ ጠቢቕና ነውረደን ኢና። ስለዚ ስጋብ ብኻልእ ትሕዝቶ ክሳብ ንራኸብ ሰላም ወሰናይ ንዓኹም ቻው።